ሰላም፣ ከመይ ቀኒኹም? ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ነማዕብል። ናይ ሎሚ መደብና ተምርን ኩነታቱን ኣብ ሃገርና ዘተኮረ ካልኣይን ናይ መወዳእታን ክፋል ሒዝናልኩም ቀሪብና ኣሎና። ክሳብ ፍጻሜ መደብና ምሳና ክትጸንሑ ዕድሜና እዩ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ኣብቲ ዝሓለፈ መደብና ተምርን ኩነታቱን ኣብ ሃገርና ዘተኮረ ኣብ ሃገራዊ ትካል ሕርሻዊ ምርምር ሓልሓለ ምስ ሓላፊ ኣሃዱ ባዮቴክኖሎጂ ምስ ኣቶ ሙሴ ፍቃዱ ዘካየድናዮ ቃለ መሕትት ምቕራብና ዝዝከር እዩ። ኣብ ናይ ሎሚ መደብና ድማ ህዝባዊ ርክባት ሚኒስትሪ ሕርሻ ናብ ዞባታት ሰሜናውን ደቡባውን ቀይሕ ባሕሪ ብምንቅስቓስ ምስ ሓደ ሓደ ክኢላታት ናይቲ ዓውድን ሓረስታይን ዘካየድዎ ርክብ ሒዝናልኩም ቀሪብና ኣሎና። ተምሪ ኣብ ሰፊሕ ጎልጎል መሬት ሓውሲ ሑጻን ዱኻን ከምኡ እውን ብቐሊሉ ማይ ዘዝሩቕ ሓመድ ከም ዝፈቱ ኣብቲ ዝሓለፈ መደብና ምቕራብና ዝዝከር እዩ። ተምሪ ብሰለስተ ኣገባብ ማለት ብዘርኢ፣ ብጫለዳን ብቲሹ ካልቸርን ክባዛሕን ክራባሕን ዝኽእል እኳ እንተኾነ፣ ብዘርኢ ምብዛሕ እቲ ዘርኢ ምስ ካልኦት ዓይነት ክተሓዋወስ ስለ ዝኽእል ተመራጺ ኣይኮነን። ብጫለዳ ምብዛሕ ግን ዝቐለለ እዩ። እታ ብጫለዳ ዝተወስደት ውልዶ ናይታ ቀንዲ ኣደ ተኽሊ ስለ እትወስድ ምትሕውዋስ የለን፣ ምጥርጣር እውን የለን። ስለ ዝኾነ ዝቐለለን ዝበለጸን ምርጫ እዩ። ኣብ ቲሹ ካልቸር ጥዕና ተኽሊ ውሑስ እዩ። ኣብ ላቦራቶሪ ዝምስራሕ ስለ ዝኾነ ግን ክእለት ወይ ድማ ብቕዓት ይሓትት እምበር ዝበለጸ ኣገባብ እዩ። ብፍላይ ብጫለዳ ዝሰጋገር ተኽሊ ኣብ 4-5 ዓመት ፍረ ክህብ ስለ ዝኽእል ቅልጡፍ እዩ። ክትወስድ እንከለኻ ግን ዓይነትን ብቕዓትን ፍርያት ናይታ እትወስደላ ዘለኻ ተኽሊ ምፍላጥ ኣገዳሲ እዩ። ኣብ ሃገርና ኣብ ዞባታት ሰሜናውን ደቡባውን ቀይሕ ባሕሪ ከምኡ እውን ኣብ ሓደ ሓደ ቦታታት ጋሽ ባርካ ንተምሪ ዝሰማማዕ ሰፊሕ መሬት ከም ዘሎ እዩ ዝፍለጥ። ዞባ ሰሜናዊ ቀይሕ ባሕሪ ሕርሻ ተምሪ መዓስን ብኸመይን እያ ጀሚራ? ንምምዕባሉ ዝተገብረ ጻዕሪኸ ከመይ እዩ? ዝብል ሕቶ ኣብ ጨንፈር ሕርሻ ሰሜናዊ ቀይሕ ባሕሪ ንሓላፊ ኣሃዱ ኣሕምልትን ፍረታትን ንኣቶ ዳንኤል ከሰተ ተወኪስናዮ፣ እዚ ዝስዕብ መብርሂ ሂቡና። ኣብ ዞባ ሰሜናዊ ቀይሕ ባሕሪ ሕርሻ ተምሪ ካብ 1996 ብክልተ ኣብነታውያን ሓረስቶት ብዘርኢ ተጠቒምካ እዩ ተጀሚሩ። ፈልሲ ካብ ዘርኢ እንዳፍለሱ ማለት እዩ። ብድሕሪኡ ግን ሚኒስትሪ ሕርሻ ነቲ ዝነበረ ገስጋስን ተበግሶን ናይቶም ሓረስቶት ኣብ ግምት ብምእታው ከኣ ካብ 99 ከኣ ሓደሽቲ ወይ ከዓ ዓሌታት፣ ምሩጻት ዓሌታት ተምሪ ናብ ሃገር ብምእታው ከኣ ኣብ ዝተፈላለየ ቦታታት ናይ ሰሜናዊ ቀይሕ ባሕሪ ኣብ ሽዕብ፣ ኣብ ደጎሊ፣ ኣብ ጋሕቴላይ ክዝርግሕ ክኢሉ ማለት እዩ። እዚ እቲ ናቶም ገስጋስ፣ ናቶም ጻዕሪ፣ ናቶም ተበግሶታት ከኣኒ ዝያዳ ንኻልኦት ሓረስቶት እውን ድርኺት ክፈጥር ክኢሉ። እቲ ሚኒስትሪ እውን ኣብኡ ጠመተ ገይሩ ንክሰርሕ ከኣኒ ዓቢ ኣበርክቶ ነይርዎ ኢልና ክንዛረብ ንኽእል ማለት እዩ። ስለዚ ካብ 99 ከም ዝበልና ክሳብ 2016 እቲ ዝነበረ ዘገምታዊ ዝኾነ ዓይነት ኣከያይዳ እዩ ነይሩ። ካብ 2017 ንንየው ግን ሚኒስትሪ ሕርሻ ስልጠናታት ብምውዳብ እንደገና እውን ምሩጻት ዓሌታት ተምሪ እውን ከም ብሓድሽ ከም ዝኣቱ ናብ ሃገር ስለ ዝገበረ ካብኡ ንንየው ኣብ ሓረስቶትና ይኹን ኣብ ክኢላታትና ይኹን እቲ ኣፍልጦ ብዛዕባ ክንክን ናይ ተምሪ ከኣኒ ክብ ክብል ስለ ዝኸኣለ ዝያዳ ሕጂ ብዚ ሕጂ እዋን ኣዝዩ ኣተባባዒ ዝኾነ ውፅኢት ንሪኦሉ ኣለና ማለት እዩ። ስለዚ ኣብዚ ሕጂ እዋን እንድሕር ክንዛረብ ኮይና ኣብ ዞባ ሰሜናዊ ቀይሕ ባሕሪ ኣብ ሓሙሽተ ንኡሳን ዞባታት ኣብ ሽዕብ፣ ኣፍዓበት፣ ባፅዕ፣ ፎሮ፣ ኣብ ሓሙሽተ ኣብ ጊንዳዕ ንኡስ ዞባ ጊንዳዕ እውን ተዘርጊሑ ይርከብ ኣሎ ማለት እዩ። ብጠቕላላ እቲ ቁፅሪ ክንሪኦ እንድሕር ኮይና ስጋብ ሕጂ በፂሕናዮ ዘለና 11,745 ዝኸውን ገረብ ተምሪ ካብ መብዛሕትኡ ልዕሊ 9,000 ምሩፃት ዓሌታት ኮይኖም እቲ ካልእ ዝተረፈ ከዓኒ ብዘርኢ ዝበቆሉ ዓይነት ተምርታት ኣለውና ማለት እዩ። ኣብቲ ብዙሕ ተጠቐምቲ እንድሕር ኮይኑ ከዓኒ ቅድሚ ሕጂ ኣብ ክልተ ሰለስተ ስራ ጥራይ ተደሪቱ ዝነበረ ኣብዚ ሕጂ እዋን ልዕሊ 210 ዝኾኑ ተጠቀምቲ ናይ ተምሪ ሓረስቶት ኣለውና ማለት እዩ። እዚ ኣብ ሕርሻ ጥራይ ተወሲኑ ዝነበረ ከዓኒ ኣብ ትካላት መንግስቲ ከም ዝተኣታተው ተገይሩ ሕጂ ከዓኒ ዝቐረባ እዋናት ከዓኒ ኣብ ውልቀ ሰባት ኣብ መንበሪ ኣባይቲ ከይተረፈ ከዓኒ ተምሪ ንዝርጋሕ ኣለና ማለት እዩ። ምክንያቱ ምስቲ ክሊማዊ ኩነታት ዳርጋ ክልተ ተምሪ እንድሕር ኣብ ሓደ ገዛ ኣለዋ ሲ ዳርጋ ክልተ ጎባይ ከም ዘለዋ ኸ እዩ ኢልካ ክትገልፆ ትኽእል። ምክንያቱስ ካብ ሓንቲ ገረብ ተምሪ እንድሕር ብግቡእ ክንክን እንድሕር ጌርናላ ክሳብ 200 ልዕሊኡ ኪሎ ግራም ካብ ሓንቲ ክንረክብ ስለ ንኽእል እዚ ማለት ከዓኒ ዓመት ሙሉእ ከዓኒ ክትበልዖ ትኽእል እያ። ክኽዘን ዝኽእል ዓይነት ፍሩታት ስለ ዝኾነ ተምሪ ማለት እዩ። ስለዚ ምስ ኩሉ ነገራት ኣብ ግምት እቲኻ ተምሪ ኣብዚ ምስቲ ዘሎ ክሊማ ኩነታት ናይቲ ዞባና ዝያዳ ክንሰርሓሉን ዝያዳ ክንደፍኣሉን ብዙሕ ምትብባዓት እውን ብሚኒስትሪ ሕርሻ ይካየድ ስለ ዘሎ እቲ ኣፍልጦን ንቕሓትን ናይቲ ሓረስቶትን ናይቲ ሕብረተሰብን ከዓኒ ብዝተፈላለየ መንገዲ ከዓኒ ብሜድያ ይኹን ብፅሑፋት ከዓኒ እናተዘርግሐ ከዓኒ ኣፍልጦ ከም ዝዓቢ ይግበር ስለ ዘሎ እቲ ድሌትን እቲ ተገዳስነትን ኣብ ተምሪ ከዓኒ ዝያዳ እናዓበየ ይመፅእ ኣሎ ማለት እዩ። ብዙሕ ጠለባት ካብ ሓረስቶት መፀና ኣሎ፣ ኣብ መንበሪ ኣባይቲ እውን ብዙሕ ጠለባት ይመፀና ኣሎ ማለት እዩ። ስለዚ ነዚ ጠለባት እዚ ንምምላሽ ከዓኒ ሚኒስትሪ ብዓብዩ ከዓኒ ናይ 5 ዓመት ዓብዪ መደብ ሒዙ ከዓኒ ምድላዋት ይገብር ኣሎ ማለት እዩ። Narte, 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 hidalo iparte, inko iparte, dumse diga, to asube, kapse baro, andadaite, andadaite, ni baro, aye, serite. Narte, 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 hidalo iparte, inko iparte, dumse diga, to asube, kapse baro, andadaite, andadaite, ni baro, aye, serite. ስመይ መሓመድ ዓብዱራሕማን፣ ኣብቲ ዝሰርሕ ዘለኹ ኣብ ዞባ ደቡብ ቀይሕ ባሕሪ ሓላፊ ጨንፈር ልምዓት ቡቕሊ ኣለኹ ማለት እዩ። እዚ ዞባ እዚ ተምሪ 2006፣ 2007 ጀሚሩ እቲ ከባቢታት ቅድሚ ሕጂ ገለ ገለ ከባቢታት ነይሩ፣ ግን ሕጂ እንተሪና ግን ዝበዝሐ ኣብቲ ንኡሳን ዞባታት ኩሉ ኣሎ። ኣርባዕተ ንኡሳን ዞባታት ኩሉ ተዘርጊሑ እዩ ዘሎ ማለት እዩ። ብፍላይ ኣብዚ 2014 ድሕሪት ኣብ ኩሎም ሓረስቶት እንዳ ነፃ እንዳተዓደለት ካብ ሚኒስቴር ሕርሻ እንዳምፀት፣ ኩሎም ሓረስቶት ተዓዲሎም ኣለዉ። ሕጂ ብፍላይ ኣብዚ ንኡስ ዞባ ደቡብ ዳንከለ እንተሪናዮ ኣርበ ከባቢ 8,000 ዝኸውን ተምሪ ኣሎ ማለት። ኣብቲ ካልእ ዞባታት ከዓ ከምኡታት ኣሎ ማለት። ገለ ሕጂ ንዞባ ማእከል ዳንከለ እንተሪና ከባቢ 2,000 3,000 ዝኸውን ተምሪ ኣለዉ። ሓረስቶት ከዓ ልዕሊ 35 ዝኾኑ ሓረስቶት ኣለዉ ማለት። ኣብ ኣራዕታ ከዓ ከምኡ። ሕጂ ከዓ እቲ ተምሪ ኣብዚ ቦታ እዚ ፅቡቕ ደረጃ ይኸይድ ኣሎ። ብፍላይ ከዓ ሕጂ እቲ ኪላታት እንዳፍርዮም እቲ ሚኒስትሪ ሕርሻ ተምሪ ፍርያት ከዓ ፅቡቕ ጀሚሩ። ብፍላይ እዚ 2 ዓመት ዕዳጋ ምውራድ ከማን ጀሚሮም እቲ ፍረ ፅቡቕ ደረጃ በፂሖም ኣሎ፣ ፅቡቕ ይኸዶም ኣሎ ማለት እዩ። ሕጂ ብሓፈሻ እዚ ዞባ እዚ ተምሪ ሓረስቶት ከባቢ 200 ዝኾኑ ሰባት ኣለዉ ማለት። ሕጂ እቲ ኣግራብ የፍሪ ዘሎ ካብ ሰብ ናብ ሰብ ይፈላለ። ገሊኦም ሕጂ ከባቢ 700፣ 800 ዘሎ ሰባት ኣለዉ። ገሊኦም ሕጂ 20 ገራብ፣ 30 ገራብ። ሕጂ ብፍላይ ኣብዚ ዋላ ኣብዚ ዓሰብ እንተሪኺ ነፍሲ ወከፍ ካንሰሎ ተምሪ፣ ሌሚን፣ ዘይቱን ዘይብሉ ገዛ ዳርጋ የለን። ሕጂ ካብቲ ባህሊ ገይሩ ኣታትዮም ኣለዉ እቲ ሰብ ማለት። ሕጂ ከምኡ ኣለዉ። ሕጂ ገለ ሰባት ሕጂ 10 ገራብ፣ ሸውዓተ ገራብ፣ ሸሞንተ ገራብ ዘሎ ኣለዉ። ሕጂ ከምኡታት ሕጂ ገሊኦም ግን ገፊሕ ግራት ዘሎም ዘሎ ሰባት ኣለዉ ማለት። ዞባና ሕጂ ኣብዚ ዞባ ደቡብ ቀይሕ ባሕሪ መጀመርያ እቲ ካብ ስዕብ መፂኡ ነይሩ፣ እቲ ካብ ፍረ ኣፍሊሶም ዝመፀ ተምሪ በዓል። ሕጂ እቲ ተምሪ በፂሑ ዘሎ ደረጃ መጀመርያ እቲ ናይ ሓረስቶት እቲ ኣተኣላላያ ጉድሎ ስለ ነበረ፣ እቲ ሰብካ ብዙሕ እቲ ተቀባልነት ኣይነበረን። ብምንታይ እቲ ኩሉ እቲ ሓረስቶት እቲ ፍርያት ስለ ዘይረኽቡ ስለ ነበሩ ብዙሕ እንታይ ሽማ ኣይነበሮም። ሕጂ ግን እዚኣ 3 ዓመት ግን ፍርያት ስለ ረኸቡ ግን ኩሉ ሓረስታይ ተምሪ፣ ተምሪ፣ ተምሪ ጀሚሩ። ሕጂ ከማን ጠለባት ኣለና ማለት፣ ሕጂ ብዙሕ ከማን ተሪብና ኣለና ሚኒስትሪ ሕርሻ እና ተስፋ ኣለና ማለት። ሕጂ ግን እቲ ሓረስቶት ጽቡቕ ተቐቢሎም ኣለዉ። መጀመርያ ግን እዚ ተምሪ ኣይወልድን እዩ፣ ዳርጋ ተባዕት ገለ ብዙሕ ዘረባታት ነይሩ። ሕጂ ግዜ እዚ ግን ተምሪ ጽቡቕ ተቐባልነት ረኺቡ፣ ጽቡቕ ተቐባልነት ኣለዎ ማለት እዩ። ሕጂ እቲ ጠቕላላ ኣብዚ ዞባ ዘሎ ተምሪ እቲ ቁጽሪ ከባቢ 10,000 ዝኸውን ተምሪ ኣሎ ማለት፣ ተምሪ ገረብ ኣሎ ማለት እዩ። እቲ ተምሪ ዋላ እቲ ኣብ በረኻታት ዘሎ ተምሪ ኣሎ። ሕጂ በዓል ዓዳይሉ፣ በዓል ኢላደማን፣ በዓል ኣጋሬ ዝበሃል ከባቢታት ኣሎ። ናይ ግድን ዝነበረ ተምሪ እሱ ዋላ ሕጂ ግድን ዋላ ዕዳጋ ይወርድ ኣሎ፣ ዋላ ሕጂ ኣሎ። ሕጂ ግን እዚ ንሕና ቀረባ ግዜ እታ ናይ ሚኒስትሪ ሕርሻ 2006 ዝጀመረ ተምሪ ግን ውሽጢ እዚኣ 3 ዓመት ጽቡቕ ፍረ ጀሚሩ፣ ዋላ ብፍላይ ለንዘበንካ ጽቡቕ ጀሚሩ እዩ ዘሎ። ፍርያት ደሓን እዩ፣ ደሓን ዝኾነ ኣቶት ይረኽቦ ኣሎ ማለት እዩ። ሕጂ እቲ መልእኽቲ ዘለኒ መልእኽቲ እቲ ሓረስቶት ተበርትዖም ይሰርሑ፣ እቲ ታምሪ ኸዓ ሕጂ እቲ ዘሎም ታምሪ ምስ እቲ ጎኒ ጎኒ እቲ ኣካይድ ዘሎ እተን ኣሕመልቲ ነትፌታት ሙሱ ኸዓ እቲ ታምሪ እንዳተኺሎም የባዝሖም ኸዓ። ሕጂ እቲ መጻኢ መደብ ዘለና ሓደ እቲ ምግፋሕ እቲ ታምሪ ኣብ ኩሉ እቲ ዞባታት ተሪፉ ዘሎ ቦታታት ኩሉ የተክል መደብ ኣለና ማለት እዩ። ሕጂ እቲ መደብ ዘለና ቦታታት ሕጂ በዓል ኣፋምቦ ኣለዉ፣ በዓል ዓዳይሉ፣ በዓል ኢላ ደማን፣ ኣቦ፣ ረሓይታ፣ ሓርሲለ፣ ዋላ ኣብዚ መካዕካዕ ኣለና ማለት እዩ። እቲ መደብ ኣለና። ካልኣይ ድማ ኸዓ እቲ ናይ ምውሳም መደብ ኸዓ 2 ወርሒ 3 ከነካይድ መደብ ኣለና ማለት። ሳልሳይ ድማ ኸዓ እቲኦም ናይ ሓረስቶት ኸዓ ሶልተና እንዳሂብና፣ ቁስቋስ እንዳካይድና፣ እቲኦም ሓረስቶት ኸዓ ኣፍልጦ ምዕባይ ማለት እቲ ንግሓት ክብ ከነብሎም ማለት። ተምሪ መበቆሉ ዒራቕ ምዃኑ እዩ ዝፍለጥ። ድሕሪ 18 ክፍለ ዘመን ግን ቀስ እናበለ ብስጳኛውያን ሚስዮናውያን ናብ ብዙሓት ሃገራት እናስፋሕፈሐ ከይዱ። ተምሪ ንብዙሓት ሃገራት ልሙድ ምግቢ እዩ። ትሕዝቶ ሽኮር ካብ ሓደ ዓይነት ናብቲ ካልእ ዓይነት ተምሪ ክወዳደር እንከሎ ፍልልይ እኳ እንተለዎ፣ ልዕሊ 50% ሽኮራዊ፣ ብኣዝዩ ውሑድ መጠን ድማ ፕሮቲንን ስብሕን ይርከቦ። ንዝተፈላለየ መዓላ እውን ይውዕል። ኣብ ኣፍሪቃ፣ ኣብ ኤስያን ከምኡ እውን ካሊፎርኒያ ካብ ሕቡራት መንግስታት ኣሜሪካ ተምሪ ንሰደድ ብምልኣኽ ዓመታዊ ብሚልዮናት ዶላር ዝሓፍሳ ሃገራት ብዙሓት እየን። ኣቶ ዓብዱ ሓምድ ገብልድ ኢድሪስ ካብ ንኡስ ዞባ ባጽዕ ካብ ሕንጥብሎ ተምሪ ተኺሎም ይጥቀሙ ካብ ዘለዉ ሓረስቶት ሓደ እዩ። ብዛዕባኡ ክገልጸልና እውን ተወኪስናዮ። ዋላ ኣብ 2016፣ 17 ናይ ብሚኒስተር ሕርሻ ጀሚርና ብስታት 500፣ 400 ስታት ተምሪ ጀሚርና። ብኡ ኸዓ ስጋብ ሕጂ ከምዚ ትሪኦ ዘለኺ በብቁሩብ እንዳወሰድና ብኣካል ሚኒስተር ሕርሻ ዝተወሰደ እዩ። ግን ዋላ እዚ ትሪኦ ዘለኺ ካብ ጫፍ ናብ ጫፍ ዝጀመርናዮ መጀመርያ ኣብነት ኣብ ሃገር ክንኾነሉ ኣፍረይትን ኮይንና ኣብ ደገን ውሽጥን ክንሸይጥ ናትና ምሽሙ ክንኸፍት ዝገበርናዮ ኢና። ከምዚ ካብ ቅድሚኡ ብበርበረ እንዲና ጀሚርና። ድሕራይ ምስኡ ሽጉርቲ፣ ኮሚደረ፣ ድንሽ፣ ኩሉ ኣሕምልቲ እንዳገበርና ምስኡ ጉዕ በርበረ ከዓ ብጀካ በርበረ ጎፍሮ፣ በርበረ ከዓ ምሽሙ ኩሉ እንዳገበርና ኩሉ ኣሕምልቲታት ይኸይድ እዩ። እዚ ትሪኦ ዘለኹ መሬት፣ መሬት ሃፍታም እዩ። ኩሉ እዩ ዝኸይደሉ እዩ። ኩሉ ዘሪእኻ ጸገም ዘለዎ ቦታ ኣይኮነን። ኩሉ ጽቡቕ እዩ። ብሓቂ ስጋብ ሕጂ ሓንቲ ዝረኣናሉ፣ ሓንቲ ዋላ ሕማማት ይኹን ገለ ድሓን እዩ። ኣብ ተምሪ ከምዚ ትሪኦ ዘለኻ መጀመርያ ስጋብ ሎሚ ዘበን ኣፍርዩ እዩ። ኣፍሪናሉ ኢና። ብዙሕ ምሽሙ ወፂናሉ ኢና። ሎሚ ዓመት ከዓ ቁርብ ሂብና እዩ። ቁርብ ኣብ ዕዳጋ ይኹን ኣብ ገለ ድሓን እዩ። ዋላ ኣብ ሓንቲ ገረብ ሕጂ ሎሚ ዘመን ፈለማኡ ስለ ዝኾነ ቁሩብ ድሓን እዩ። ክንድዚ እዩ ዘይኮነ፣ ግን ቁሩብ ምሸለኪ ዘዛርብ ኣብ ዕዳጋ ይኹን ኣብ ገለ ቁሩብ ኣንፈት ሂብና እዩ። ሎሚ ዘበን ግን ብዙሕ ተስፋ ዘለዎ ኮይኑ ይስምዓኒ። ሚኒስትሪ ሕርሻ ሓረስቶት ብሕርሻ ተምሪ ክድንፍዑን ክዕወቱን ዝተጻወቶ ተራ ከመይ ትገልጾ ንዝብል ሕቶ ኣቶ ሓምድ ገብል ኢድሪስ ክገልጽ እንከሎ፣ ሚኒስተር ሕርሻ፣ እዚ ኩሉ ሳላ ሚኒስተር ሕርሻ እዩ እዚ ምሽሙ በጺሕና ዘለና። ብሚኒስተር ሕርሻ ዝረኽቦ ምኽሪ ይኹን ካሊእ ኣብንታዊ ይኹን እዚ ከምዚ ይኹን ዝኾነ ነገር ከዓ ንሕና ብፍላይ ንሶም ተገዲሶም ከመይ ኣለኹም እንታይ ኣለኹም እዩ ዝብሉ። ሳላ ሚኒስተር ሕርሻ እዩ እዚ ኩሉ ሓሳባት ይኹን ምኽሪ ዝኾነ ነገራት ከምዚ ትሪኦ ዘለኺ ብሳላ ሚኒስተር ሕርሻ እዩ። ከየመስገንኩም ኩማን ክሓልፍ ኣይደልን እየ። ሚኒስተር ሕርሻ ስልጠና ክንደይ ግዜ ኣብኡ ይህቡና። ስጋብ ወላ ኣብ ናይ ዝበዝሐ ቀደም ኣብ ናይ ምሹም እንዲ ኣብቲ ናይ ግዜ ምትካል ዝተዋሃብናዮ ነይሩ። ኣብ ፈለማ ድሕራይ ከማን ከመይ ጌራ ትበቁል፣ ከመይ ጌራ ትከናኸና ገረብ፣ ከመይ የድልያ፣ ክንዲ ምንታይ ምሹሙ የድልያና ማይ፣ ክንድቲ ጽላለ ኮይኑ ኢሎም ብዙሕ ዕላማታት ብዙሕ ትምህርቲ ዝተምህሮ ሂቦምና እዮም። ወላ ለውጢ ብዙሕ ኣምፂ ከምዚ ትሪኦ ዘለኺ ከዓ ሰለቲ ምኽሪ እቲ ሰለቲ ትምህርቲ ስለ ዝተዋሃብና ኢና ከምዚ ምሽሙ በፂሕና ዘለና። ብ2016 2017 ክትብገሱ እንከለኹም ብ400 500 ዝኸውን ተምሪ ብምትካል ከም ዝተበገስኩም ገሊጽካ። ብድሕሪኡ ቀጺልኩም ዶ ትብሎ ኣለካ ኣቶ ሓምድ? ወላ ኣስታት 1800 ተምሪ ኣለና። ንመጻኢ ካብዚ ንላዕሊ ትሪኦ ዘለኻ ካልእ ዕላማ ኣለና። ከነዛርብ ኣብ ሃገር ሽም ክንረኽበሉ ብዙሕ ድሌት ትፅበት ኣለና። ከተመሓላልፎ እትደሊ መልእኽቲ እንተሎ? ሚኒስተር ሕርሻ ዝብሎ መጀመርያ በስ ነዳዲ የድልየና። ቁሩብ ከዓ ጸገማት ናይ ቱቦ ኣሎ። ናይ ማይ ከዓ ጸገም ኣለና። ሎሚ ዘመን ብፍላይ ናይ ማይ ስለ ዝኾነ ቱቦታት ኣሎ። እዚ ቦታ ከዓ እቲ ጸገሙ ፍልሖ ኣሎ። ዓመት ብምሉእ ከምዚኣ ትርእልና ዘለኻ ኢኸ ንሕና። እዚ ዓዲ ከዓ ህሩር እዩ ብማይ ብቱቦታት። ፍልሖ ካብ ዓቕሚ ንላዕሊ ኣለዎ እዚ ቦታ። ብኣፋውስ ብመድሃኒት እንዳገበርና 24 ሰዓት ብኸምኡ ኢና ንከናኸኖ ስለ ዝኾነ እምበር እዚ ቀደም ፍልሖ ምስ በልዖ ነይሩ። ፍልሖ ብብዝሒ ኣለዎ። እዚ ኩሉ መዓልቲ እንዳተኸናኸና ንምሽት፣ ንጎን ምሽትን ከምዚ ትሪኦ ዘለኺ ኣብ ምጅማር እዩ። ኣንታ በዓል በሸላ ወርበላ ኣዋርድ መፀካላ ወርበላ። ኣንታ በዓል በሸላ ወርበላ ኣዋርድ መፀካላ ወርበላ። ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ነማዕብል፣ ኣብ ተምርን ኩነታቱን ሃገርና ኣተኲርና ንተኸታተልቲ ክልተ ሳምንታት ክንፍንዎ ዝቐነና መደብ በዚ ክትሰምዕዎ ዝጸናሕኩም ተፈጺሙ ኣሎ። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ገብረ ኣምላኽ ኣረጋኤ ሰላም። ዘመናይ ዘመናይ ጥምተክሎ ዳህዳናይ። ዘመናይ። ሓዋዊሳ፣ ዝመጸ ተመጸ የለን ዝፍውሳ። ዝመጸ ተመጸ የለን ዝፍውሳ። ዘመናይ፣ ዘመናይ፣ ክንዲ ተክሎ ታሃዳናይ። ዘመናይ፣ ዘመናይ፣ ክንዲ ተክሎ ዓይና ሃዳናይ። ሆይ፣ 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 ሆይ። ድልየት ምስ ገነነ፣ ሸውሃት ምስ ረሰነ፣ ኮረሻ ናይ ፍቅሪ ፈረስ ምስ ተዓነ፣ ልጓም ነይዓትዮ፣